ስለዚ ኣብ ናይ መዋእል መዓንሾ ግዜ እንታይ እዩ እቲ ጽቡቕ ገይርዎ? ናይ ሃማመተአ ዝነበረሉ ግዜ ማለት እዩ። ኣብዚ ግዜ እዚ ሕጂ እቲ ጽቡቕ ዝገበሮ ነገር እንታይ እዩ እንድሕር ኢልካ፣ ኣብያተ ትምህርትታት ክዋስኣ ጀሚረን። ኣብያተ ትምህርቲ ነናተን ተቐዳደምቲ ሒዘን ክመጻ ጀሚረን። ክረምታዊ ውድድር ናቶም ናይ በይኖም ተሰሪዑ ክኸይድ ጀሚሩ። እዚ ጉዕዞ እዚ ሽዑ ነቲ ይህፍቲሞ፣ ናይ ብሓቂ ይህፍቲሞ፣ ነቲ ቁጽሪ ብዓብዪ ነገር ይህፍቲሞ። እቲ ዓቢ ሽዑ፣ እቲ ዓቢ ቁጽሪ፣ ካብ ዓቢ ቁጽሪ ሽዑ እንታይ እንዳመጻና መጺና? ብሉጻት ሰባት እንዳረኸብና። እዞም ንዛረበሎም ዘለና ብምሉኦም፣ በዓል ሄኖክ ሙሉብርሃን፣ በዓል ዳንኤል ተኽለሃይማኖት፣ ብምሉኦም ኣብ ማውንቴን እዮም ነይሮም። ኣብ ናይ ማውንቴን ተቐዳደምቲ እዮም ነይሮም። ብግራስሩት፣ ብክረምቲ፣ ብትምህርቲ፣ ብገለ ዝመጹ እዮም። ሕጂ እዚኦም ተጻወትቲ እዚኣቶም እንታይ ረቢሕና ሕጂ እንድሕር ኢልካ፣ ቁጽሪ ህዝቢ ወሲኽና። ኣክንዲ እቲ ድሩት ናይ ማውንቴን፣ ናይ ኣቫንቲ ዝነበረ ቁጽሪ ብዝበዝሐ መልክዑ ኣብቲ ናይ ግራስሩት ኢልና ንዛረበሉ ዘለና ደፊርና ማለት እዩ፣ ኣብ ከምዚ መጺኡ። ስለዚ በዓል ቢንያም ግርማይ፣ እዞም ኩሎም ሕጂ ንሪኦም ዘለና ተጻወትቲ ብምሉኦም፣ በዓል ኣቹ በሎም፣ በዓል ገለ ብምሉኦም ተጻወትቲ እዚኣቶም ውጽኢት ናይ ማውንቴን ባይክ እዮም። ውጽኢት ናይ ኣብያተ ትምህርቲ እዮም። ውጽኢት ናይ ሃማመተ እዮም። እዚ ብመዋእል መሃንሾ ዝስራሕ። እሞ ብኸመይ ኢኻ ሽዑ ናብቲ ናይ ብሽክለታ ኣቲኻ? ተኺልካሲ ናብ ናይ ዓበይቲ ዳይኮርሶ ዲኻ ኣቲኻ ወይስ ማውንቴን ጌርካ ደረጃ ብደረጃ ደይብካ ኢኻ? እዋ፣ ሽዑ በቃ ብሽክለታ ክጅምር ኣንፈታት ምስ ረኣኽዎ ንሓወይ ማለት እዩ፣ እሱ ኣይዓገተንን። ቀልጢፉ እዩ ቀጠልያ መብራህቲ ወሊዕለይ ዳርጋ። ናቱ ዝነበረ ዕጥቂ ሂብኒ። ብኡ ገይረ ኸኣ ትሬን ክገብር ጀሚረ ማለት እዩ። ውድድር ገና ኣይጀመርኩን ዘለኹ። ትሬን ጥራይ ይገብር። መንጉዳ በጺሐ እመጽእ፣ ብኡታት ማለት ማይ ነፍሒ በጺሐ እመጽእ። ገለ ማውንቴን ገይረ። ደሓር ብሽክለታ ክምዝገብ ከም ዘለኒ ንሱ ተረዲእዎ ማለት እዩ። ኣመዝጊብኒ ኸኣ ኣብ ናይ ማውንቴን ባይክ ማለት እዩ። ኣብ ናይ መዋእል መሃንሾ የካይድ ነይሩ ሽዑ ናይ ማውንቴን ባይክ። ኣብ ከምኡ ኣመዝጊብኒ። ብኸምኡ ኸኣ ጀሚረ ማለት እዩ። ዋው። እታ ቀዳመይቲ ዘላ ጉጅለ ሙሴ ክንጠቕሶም ጸኒሕና፣ እቶም ዓበይቲ፣ ምናልባት ኣኽሊሉ ራፋይነ ኣጠራጢርና፣ መዋእል መሃንሾ ኣሎ፣ መዋእል ግርማይ ኣሎ፣ ቅሬታ፣ ዳንኤል ተኽለሃይማኖት ኣሎ ኢልና፣ ጴጥሮስ ንሕና እኮ በቲ ዓቢ ስለ ደይዓገብና ቅድም ንዕኡ ኢና ንደሊ ነርና። ከምዚ ናይ ሕጂ ኣይኮነን ብፈደሬሽን ተጠርኒፎም ነይሮም ማውንቴን። መዋእል መዓሾ ዝበሃል ኣሰልጣኒ ነይሩ ናይ ማሕበር መንእሰያት። ብኡ እዩ እቲ ቅድድም ብሽክለታ ዝጅምር። ኣብ ማውንቴን ከም ዘለዎ ሕጂ ነይሩ። ናትናኤል ኣብ ውድድራት ማውንቴን ባይክ ብመዋእል መሃንሾ ኣብ ዝካየድ ዝነበረ ውድድራት ክሳተፍ ድሕሪ ምጽናሕ፣ ናብቲ ብፈደሬሽን ቅድድም ብሽክለታ ዞባ ማእከል ተማእኪሉ ዝካየድ ዝነበረ ውድድራት ድሕሪ ምስጋር ከኣ፣ ምስ ኣሰልጣኒ ኣኽሊሉ ሃይለ ባሕሪ ድሕሪ ምርኻብ እዩ ነቲ ኣብ ናይ ብሽክለታ ህይወቱ ነጥበ መቐይሮ ዝኾነ ኣጋጣሚ ክራኸቦ ዝኸኣለ። ናትናኤል ምስ ኣኽሊሉ ድሕሪ ምርኻቡ፣ ኣብ ብሽክለታ ዓለም ዝነበሮ ኣፍልጦ ብምብራኹ፣ ብብቕዓት፣ ጥበብን ካልእ ስፖርታዊ ዲሲፕሊንን ክዓቢ እዩ ተራእዩ። ከም ውጽኢቱ ኸኣ ምስዚ ኣሰልጣኒ ኮይኑ ናብ ሳልሳይ ዲቪዥን፣ ብድሕሪኡ ናብታ ስሙ ዘድምቐላ ክለብ ኤሪቴል ክሰግር ዝኸኣለ። ናትናኤል። ኖ፣ ማውንቴን ባይክ ምስ ናይ ሙዌ እየ ዝገብር ነይረ። ሽዑ ናብ ናይ ፈደረሽን ማውንቴን ባይክ ሰጊረ ምስ ኣኽሊሉ ሃይለ ማለት እዩ። ኣኽሊሉ ሃይለ ባሕሪ ነይሩ ኣሰልጣኒና። ምስኡ ጀሚረ። ድምውሉና ነይሮም በዓል ዓሊ ካሪ ካሪ፣ ያብ ገለ ዝበሃሉ። ካብኡ ሽዑ ጽቡቕ። ኣብ ማውንቴን ባይክ ግን ተቐጺዕካ ነርካ? ማውንቴን ባይክ ኮርሰ ተቐጺዐ ነይረ። እወ፣ ማውንቴን ባይክ ኮርሰ ተቐጺዐ ነይረ፣ ክልተ ሰለስተ ናውቲ። እንታይ ኣጋጢሙ? ልክዕ ናይ ሞዌ ቤት ገርግሽ ኢና መብዛሕትኡ ውድድር ንገብር ነርና። ሞዌ በቲ ዘለዎ ዓቕሚ ነቲ ስፖርት ከዕብዮ ይደሊ ነይሩ እንዲ፣ ሙዚቃ ክገብር ወይ ነቲ ማይክሮፎን ድኾን ባተሪ ይደሊ ነይሩ። ከም ዝበልኩኻ ናይ ገዛና ደገፍ ኩሉ ሻዕ ባባ ብርግጽ ኣሎ። ሰንበት ሰንበት ኣብ ገሊኡ እዋን ካብ ማማ ትመጽእ ነይራ ኮርሶ ትርኢ። ሞባይል ንባባ ከይዱ ባተሪ ሓቲትዎ፣ ናይ መኪና ባተሪ ሓቲትዎ። እታ ባተሪ ገለ ጸገም ነይሮም፣ ፋቸታ ገለ ምስ ባባ ሳምሃው ኣይሃቦን። ካብ ካልእ ከነምጽእ ኢልዎ፣ ካብ ካልእ ቦታ ከነምጽእ፣ እዛ ናተይስ ጥብጥዒቲ ይኮነት እዛ ባተሪ ኢልዎ። መዌ ብኔጋቲቭ ሳይድ ርእይዋ፣ ከምዚ ኣይተቐበላን፣ እታ ሪዝን መዌ ብቕዕቲ ኣይኮነትን። ኖ፣ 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 ሕራይ ጸገም የለን ኢሉ ሸዓ እታ ውድድር ተኻይዳ። ኔክስት ውድድር ዓርቢ ኢኻ ትፍርም፣ ሰንበት ትወዳደር። መርሃዊ ተቐጺዕካ ኣለኻ። መዌ እንታይ ገይረ፣ እንታይ ገይረ? ኣቦኻ ንዓይ ሓሪፍ ክኸለለ ባተሪ ክኸልኣኒ ገለ ኢሉ። ኖ፣ እንታይ ገይረ? ኖ፣ ኣባ ደው ኢሎም፣ እንታይ ገይርካ ገለ? በቃ፣ መርሃዊ ክልተ ሰንበት ውድድር የለኻን። መዌ በጃኻ ኣባ። ክልተ ሰንበት ተቐጺዐ ሻ። ኣቦኻ ባትሪ ስለ ዝኸልአ በቃ፣ ተባሂሉ ባባ ማለት እዩ። ተኸሊኡ ተባሂሉ። ክልተ ሰንበት ተቐጺዕካ? ክልተ ሰንበት በቃ ስኢለ ኣሕሊፈ እየ። ኣብ ናይ ማውንቴን ከለኻ እዩ ናይ ማውንቴን ከለኻ ንእሽተይ፣ ንእሽተይ፣ ዋ። እዚኣ እታ መቕጻዕትኻ ናይ ብሽክለታ ማለት እዩ፣ ዝዓበየት መርሃዊ። እዚኣ። እዚኣ እታ ዝዓበየት መቕጻዕትኻ። እዛ ሕጂ ናብታ ማውንቴን ክንመጽእ ኢና። ብዙሕ ግዜ እዛ ማውንቴን ሲ ኣብ ኤርትራ ሲ ደዓበየ ነዞም ሕጂ ፕሮፌሽናላት ኮይኖም ዘለዉ እሰይ ኣፍረያቶም ይበሃል። ኣብኡ ኸኣ ካብቶም ደዓበየ ተራ ዝነበሮም፣ ታሪክ ቅድድም ብሽክለታ ኤርትራ ካብ 1936 ክሳብ 2011 ትብል መጽሓፍ ዝደረሰ መዋእል መሃሾ እዩ ነይሩ። ከመይ ሽዑ ናይቲ ግዜ እቲ መዋእል ከመይ ትዝክሮ? ንመዋእል ሕጂ ብጣዕሚ ኢኻ ተድንቖ። ንምንታይ ድሕር ኢልካኒ፣ ኣብዚ ሃገር እዚ እንድሕር ካብቲ ኣፍራይ እንድሕር ዘየለ ስኒ ናብቲ ናይ ቀዳማይ ዲቪዥን ካልኣይ ዲቪዥን ገለገለ ዝበሃል ክትረክብ ኣይትኽእልን ኢኻ። ቀዳማይ ነገር ክትገብሮ ዘለካ እዚ ማውንቴን ዝበሃል እሱ እቲ ቀዳማይ ከተባራትዖ ወይ እውን ክትጉስጉሶ ዘለካ ስኒ እሱ እዩ። ንምሳሌ ሕጂ መዋእል መዓሾ ሕጂ ብዙሕ ነገር ኣፍሪ። መዋእል መዓሾ ካብዚ ማውንቴን ባይክ ብዙሓት ተቐዳደምቲ ኣፍሪ። ሕጂ ከምኡ ዓይነት ሰብ ተረኺቡሲ ነቲ ናይ ማውንቴን ባይክ ዝበሃል እሱ ክብርትዕ ኣለዎ። እሱ ድሕር ዘየለ እዚ ንኸዶ ዘለና ንምሳሌ ሕጂ በዓል ቢንያም ዝተፈላለዩ ብዙሓት ተቐዳደምቲ ካብኡ ዝመፁ እዮም። ስለዚ ሕጂ ነዚ ናይ ማውንቴን ባይክ ዝበሃል ኣበርቲዑ ክስርሓሉ ኣለዎ። ቀዳማይ ኣተኩሮስ ንዑ ክወሃበሉ እዩ ዝብል ኣነ። ሕራይ ብድሕሪኡ ሕጂ ስለዚ እንታይ ኢና ንብል ዘለና ካብቲ ናይ ሽዑ ዝነበረ ኣቫንትሲ ንዕኡ ተኪኡ ዝመፀ እዚ ብበዓል መዋእል ዝምራሕ ዝነበረ ናይ ማውንቴን ማለት እዩ።